ሰላማት ተኸታተልቲ ኢሳቅ ኣብ ቲዩብ ሎሚ ዝተዳለወ መደብ ሒዝናልኩም ቀሪብና ኣለና። ክትከታተሉ ብክብሪ ንዕድም። ሎሚ ከዓነይ ከመይ ገይርኩም ካብ ዩቱብ ቪድዮ እንዳሰራሕኩም ገንዘብ ክትረኽቡ ከሪአኩም እየ። ተኸታተሉ። መጀመርያ ግን ናብዛ ዩቱብ ሓደሽቲ ዝኾንኩም ሰባት እንተሃሊኹም ሰብስክራይብ ሓደሽ ሰብስክራይብ ሓጉዝና ክብል ይደሊ። ሸር ካንቱም ዘይፈልጡ ሰብ ክፈልጡ ሸር ግበርዋ ያንለ ሕጂ ናፍታ ጉዳይ ክንኣጢና መጀመርያ ዘለየኩም ነገራት ኢሜይል ሽም ናይታ ዩቱብ እንታይ ክትከውን ትደልዩ ኩሉ ነገራት ዘለየኩም እዩ። ድሓር ናብ ዩቱብ ክጠሞ መጀመርያ ክሪኩም ናብ ዩቱብ ምስኣትኩም ናብ ዩቱብ ኣትዮም ኣብዚ ዩቱብ ኣብዚ ናትኩም ዩቱብ ስቱድዮ እቶም መጀመርያ ከምዚ ኢሉ ምስ መፀኩም ዳሕር ኣብዛ ትሪእዋ ዘለኩም ክሪኤቲቭ ስቱድዮ ክላሲስ ዝብለኩም ዘለዋ ጠውቑለኩም ብድሕሪኡ ኣብዚ ሽፕ ዝብል ዘሎ ጠውቑ ቀጥታ ድሓር ናብዚ ክምፀኩም እዩ። ብድሕሪኡ ኣብዛ ቻነል ትብል ዘለዋ ጠውቑ ኣብዛ ቻነል ዝብል ዘላ መፀወኩም ኣብዛ ላር ሙድ ዝብል ዘላ መፀወኩም ድሕሪኡ ኣብዚ ክትመፀኩም እዮም። ቀጥታ ከምዚ ኢላ ምስ መፀወትኩም እዚ ራይት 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 ዝብል ዘሎ ወል ሓንቲ የ ጠቁም እዚ ራይት ራይት ዝብል ዘሎ ሕጂ ኣነ ገንዘብ ካብ ምንፂ ንለኹም ስለ ዝገበርክዎ ራይት ኣይኮነን ክፀንሐኩም ኣብናትኩም ፀንሐኩም ኤክስኤክስ ጥራይ ክፀንሐኩም ድሓራዊ ምስተወኩም ኩሉ ነገራትኩም ኣብዚ ከምዚ ሽምኩም ነታ ዩቱብ ሽምንታት ገብርዋ ትደልዩ መዓት ነገራት ከምዚ ኣበይ ትነብሩ ኣብ እንታይ ኤ ፖስት ናትኩም ከምዚታት ክሓጠኩም እዩ ኩሉ ነገራት ምዝገበርኩምዎ ድሓር ከም ዝኽብለኩም እዩ። ሓደ ሽሕ ሰብስክራይብ ክትህልወኩም ኣለዉ ካብ ዩቱብ ገንዘብ ክትዋሙ ተኮይንኩም ካልኣይ 400,000 ሰባት ሊክም 4,000 ሰዓታት ክረኣየልኩም ኣለዉ 4,000 ሰዓታት ኣብዝን 12 ኣዋርሓት ሲ ኩሉ ነገራት ዝኣፀፊፍኩም ትርከብለኩም ንኣብነት 1,000 ክህልወኩም ኣለዉ 4,000 ሰዓታት ከዓኒ ክረኣየልኩም ኣለዉ። ከምኡ ክትከውን እንተይኮንኩም ከዓ ቪድዮ ክሰዱለኩም ሰብስክራይብ 1,000 ከዓ ክትረኽብለኩም ክትሪእዎ ገለ እንተደልዮም ከዓኒ ክንደይ ከም ዘሎ ገለ መልክዓን ኣብዚ ተተመላሊስኩም ክትሪእዎ ትኽእሉ እዩ። ግን ቪድዮታት ዝተሰሪሕኩም መጀመርያ ከምዚ ሕማቅ እዩ ክመስለኩም ግን ሕማቅ ኣይኮነ ድሓር ገንዘብ ክትዋሃቡ ጀመርኩም ፅቡቅ እዩ ክትቅፅልዎ ተስፋ ገብር። ሎሚ እዚኣ ሒዘልኩም መፅአ ነበርኩ ክሳብ ብካሊእ ሒዘልኩም ዝደለኩሞ ዝኾነ ነገር እንተሃሊኩም ኣብ ኮመንታሪ ክገብሩለይ ትደሊ ትኽእሉ እዮም። ሎሚ እዚኣ ሒዘልኩም መፅአ ነበርኩ ክሳብ ብካሊእ ንረኸብ ሰላም ይቕንለይ።